ሳትታጠብ ገና እቀጣሃለሁ እኮ አንተ። ቀጥቼ ነው የምትገባ። አናደኸኛል። ና ቁጭ በል፣ እሺ፣ እዛ ቁጭ በል። ወለዱ ተረኺብና ኣለና ምባል ጥራይ እምበረይ ንዕኡ ክማልእዎስ ፕላን ኣይገበሩን ማለት እዩ። እኮ ነበረ እና አሁን እናቱ አልፈልገውም ነው ያለችው። It's been 7 hours. ናይ መን እዩ ነይሩ? ስለዚ ብዛዕባ እዚ ኤፍሬም ዝተባህለ እቲ ዘገርም ነገር ክነግረኩም ማለት እዩ። ሰላም፣ ከመይ ትኾኑ ጋይስ? ካፊል ሎማዓንቲ ካብ ዝተፈለየ ትሕዝቶ ተመሊስና ኣለና። ላይክ ምግባር እዛ ቪድዮ ጀምርዋ። Let's go. ቺፕ ካፊሊ። ዕድሜኻ ክንደይ እዩ? እዚኣስ እዚኣ ናይ ሽንግርዋ ዝነበረት እያ። እዚኣስ ካብተን ዘይፈትዋ እያ። ኣስሒትካ ነይሩ ዘማች፣ ዳርጋ ነጊርካ ነይርካ። ኣይነገርካን ምሽ? ኣይነገርኩን። በዓል ሓዳር ዲኻ? እንታይ ኢኹም እዚ ዘይንፈትዎ? ኣብታ ኦሪጂናል እዚኣ ትስሕቕ። ካብ ናይ እንግሊዝኛ? ብዙሓት ኣለውና። እንግሊዝኛ፣ ማይክል ጃክሰን ሮል ሞዴል እዩ። ማይክል ጃክሰን። ያ፣ ሂፕ ሆፕ። ዓለም ለኻዊ ክትብል ከለኻ እኮ ብዙሕ ሰብ ምስኡ የዛምደካ እዩ። ያ። ካብ ፍተን እንግሊዝኛ ደርፍስ ሓንቲ ክትደርፈልና እስኪ ትፈልጣ? It's been 7 hours. It's been 7 hours. ናይ መን እዩ ነይሩ? Was that the whole thing? 7 hours ኢልካ ደው ኮይና። ፎቶ ሚራ። ካሜራማን ስርሑ ረሲዕዎ ኣሎ። አንዳንዴ ሽልማት ይቅርብህ ብሩ። ምንድን ነው ጸብ? What? ካሜራ እዚኣ ከመይ ገይሮም ሓቢኦሞ ጸኒሖም ዝቆልዓ? ኣብ መርዓ ዘጋጥም ሽግራት እዩ። ሓዙኒ ክቕጽላ ነይረዋ። ሓወይ ፈጺመ ድሕሬኻ ልሰርዖ ወዲ ታዋዩ ኣለኻኒ እንዶ ምሕጎል ጸባዩ ዓንጣቕ ጸባዩ። ጸርፊ ድዩ? ሓወይ ምሳኻ ኣሕሊፎየ እየ ዝኸፍአ ናብራ። እንታይ ለኒ ላባኻ ልመጽእ ነገር ደከመጽን ኣለኒ ውሽጢ ልበይ ስየለይለይ ዝተኣጎደ ጓህሪ ስየለይለይ ሓዊ ኮይኑ ከይወፅእ ስየለይለይ። ቀጽልያ፣ ቀጽልያ፣ ዋላ ጸርፊ ይኹን። ኣብ መወዳእታ ከዓኒ ብዛዕባ ኤፍሬም ወይ ስንታዮ ዝተባህለ ኣብ ቅድሚ ሕጂ ብተደጋጋሚ ምጽኦ ዝነበርኩ ኣብ ኢቢኤስ ወለዱ ንክረክብ ኣብ ኢቢኤስ ዝቐረበ፣ ግን ብዙሕ ግዜ ቀሪቡ ወይ ከዓ ብዙሓት ወለዲ ክንከውን ንኽእል ኢና ኢሎም ቀሪቦም። እንተኾነ ግን ክኾኑ ከም ዘይከኣሉ፣ ገሊኦም ናይ ኣእምሮ ሕማም ኢሎም እውን ከም ዘይፈተውዎ ብዙሕ ኣብ ልዕሊኡ ከም ዘጋጠመ ቅድሚ ሕጂ ብተደጋጋሚ ርኢናዮ ነርና ኢና፣ ኤፍሬም ዝተባህለ ማለት እዩ። ኣብዚ ቀረባ እዋን ግን ወለዱ ከም ዝረኸበ፣ ከም ዝተዓፀወ እቲ ፋይል እውን ኣርእየኩም ነይረ ማለት እዩ። እንተኾነ ግን ከም ትሪእዎ ዘለኹም ለንቅነ ከዓኒ ኤፍሬም ከምቲ ልክዕ ቅድሚ ሕጂ ናብ ኢቢኤስ ምምፅኡ፣ ኣብ ጎደናታት ከም ትሪእዎ ዘለኹም ከምቲ ልክዕ ናይ ኣእምሮ ሕማም ዝገብሮ ኣብ ጎደናታት ይነብር ከም ዘሎ ዝተፈላለዩ ቪድዮታት ክዝርግሑ ቀንዮም ነይሮም። እስኪ ብዛዕባ ሓንቲ ቪድዮ ከርእየኩም መጀመርያ። ይሄ ሰውዬ ኢቢኤስ ላይ እናቱ ተገኝታለች ተብሎ ሚዲያ ላይ ተለቆ ነበረ እና አሁን እናቱ አልፈልገውም ነው ያለችው። ኢንፎርሜሽን የሆነ ልጅ እንደነገረኝ ማለት ነው። አያችሁት? ይሄ ደብረ ዘይት መናኸሪያ ውስጥ እግዚአብሔርን፣ እግዚአብሔርን በቃ ፋውል ነው የተሰራው በዚህ ሰውዬ፣ ፋውል። ሁሉ ነገር ድራማ ነው። አይገርማችሁ? ኧረ መሬቴን ነው። ስለዚ ብዛዕባ እዚ ኤፍሬም ዝተባህለ እቲ ዘገርም ነገር ክነግረኩም ማለት እዩ። ምክንያቱ ኦረዲ ወለዱ ረኺቡ እዩ። ስለዚ ኣብዚ ሕጂ እዋን ክከናኸንዎ ወይ እውን ከምዚ ሕጂ ትሪእዎ ዘለኹም ኣብ ጎደና እውን ክወፅእ ኣይግብኦን ነይሩ። እንተኾነ ግን ብዛዕባኡ ሓደ ኣዝዩ ዝገርም ነገር እዛ ትሪእዋ ዘለኹም ንዒማ ዝተባህለት ኣብ EBS እንዳተመላለሰ ከሎ ሒዛቶ ዝነበረት ወይ ከዓ ናይ ኣእምሮ ሕሙማን ዝቕመጥሉ ትካል ዘለዋ እያ እዚኣ። ስለዚ እሳ ዝተዛረበቶ ንእሽተይ ነገር ከስማዕኩም። መጀመሪያ የተፈጠረው ነገር ልንገራችሁ፣ ሪያሊቲውን ማለት ነው። ህዝቡ ማወቅ ስላለበት በጣም ክፉ ሰዎችም እንዳሉ እንድታውቁ ነው። የኤፍሬም መገኘትን ቤተሰቦቹ ማዘርየውም ሁሉም ቆይቷል ካወቁ፣ አክስቶቹ ሁሉም እዚህም አሉ። የሚገርምህ ፋሚሊዎች። ኣብዚ እንታይ ትብል ዘላ፣ ስድርኡ ኤፍሬም ከም ዝተረኽበ ካብ ዝፈልጡ ነዊሕ እዮም ገይሮም እያ ትብል ዘላ። ምክንያቱ ኣብ EBS ሓንቲ ግዜ ወይ ገለ ምስ መፀ ኦረዲ ፈሊጦም ነይሮም እዮም። ወዶም ምዃኑስ ፈሊጦም ነይሮም እዮም። ተደጋጋሚ ሓደ ሰብ ናተይ ወደይ እዩ፣ እቲ ካልእ እውን ወደይ እንዳበሉ ክመፁ ከለዉ እሶም ግን ፈሊጦም ነይሮም እዮም ማለት እዩ። ፈሊጦም ነይሮም እዮም እያ ትብል ዘላ። ግን ብንሄድ እንደዚህ ምን እናደርገዋለን፣ በቃ አእምሮ ህመምተኛ ነው፣ ምን እናደርገዋለን ተብሎ የታቀደ ነገር ስለነበረ መጨረሻ ላይ ግን እና ስለዚ እንድሕር ከይድና ወይ ከዓ እንድሕር ወድና ኢልና እንድሕር ከይድና ኣቢልናዮ ድሕሪኡ ናይ ኣእምሮ ሕማም ስለ ዘለዎስ እንታይ ኢና ክንገብሮ ብምባል እዮም ሱቕ ኢሎም ፀኒሖም ማለት እዩ። እቲ ዝገርም ነገር ሱቕ ኢሎም ፀኒሖም። እናትየው በቃ እኔ ቢያንስ መኖሬን ላሳውቅ ብለው ነው የመጡት። በአፋር በምን በምን አቋርጬ የመጡ ነን። ሲመጡ ምን አሏቸው መሰለ? በፍጹም በፍጹም እንዳትቀበዩ፣ በቃ ማንነትሽን እመኚ፣ እኔ ነኝ እናቱ ብለሽ ያለው ነገር፣ ነገር ግን ተቀብለሽ እንዳትመጪ ይሏቸዋል። ከዛ እኔ የእናቱ የአባቱ ሚስት መታ የአባቱ ልጆች መተውም ትተውብኝ ነው የሄዱት። ምንም አላረጉልኝም። ጥፍት ጥፍት ነው ያሉት። ስለዚ እንታይ እዮም ኢሎም፣ መጀመርያ ናብዚ ናይ መወዳእታ ኤፍሬም ወለዱ ረኺቡ ክበሃል ከሎ እንታይ ዝብል መደብ እዮም መዲቦም፣ ከይድናሲ ወለዱ ተረኺብና ኣለና ወይ ከዓ ተረኺብና ኣለና ብምባል ጥራይ እምበረይ ንዕኡ ክማልእዎስ ፕላን ኣይገበሩን ማለት እዩ። ወይ ከዓ ናብ ዓዶም ንክወስድዎ፣ ምክንያቱ ናይ ኣእምሮ ሕማም ኣለዎ። ስለዚ ፈፂምኪ ከይትማልእዮ ብምባል ነታ ኣዲኡስ ነጊሮማ ማለት እዩ። እኔም እናቱ እስክትገኝ ችግር የለውም፣ በቃ እስከዛ ያለውን መስዋዕት እከፍላለሁ ብዬ ነው የያዝኩትኝ። እናቱ ተገኝታም ደግሞ ትተህ የምትሄድ ከሆነ ይከብዳል። እዛው የቀረጻው ቀን በቃ ቻው ነይማ ብለው ሲሄዱ የት ነው የምትሄዱት ማዘር ነው ያልኳቸው። አይ እኔ እንዲህ እንዲህ ነው ያመኛል፣ እንደዚህ እንደዚህ ነው ያለብኝ፣ ስለዚህ ሀገሬ ደርሼ የሆነ ነገር አድርጌ እመጣለሁ ሲሉ ነው በፍጹም ማዘር፣ አሁን ዛሬ እናትህ ተገኝታለች ብለን እዚህ EBS ላይ ጨፍረን ኬክ ተቆርሶ እርሶ ትተውት ከሄዱ የልጅ እንደገና ይጨነቅብኛል፣ ይታመምብኛል። ሰሞኑ ልውጣ እያለ እያለ ነው የመጡት። ስለዚህ ኑ አብረን እንደር እንመካከር። ከዛ አንዷ በፍጹም አለች፣ አብራ የመጣች አክስት ነገር ነች። በፍጹም እንደዚህ እንደዚህ ነው፣ እሷም ያማታል፣ መምጣት ካለባት ሌላ ጊዜ ነው፣ ዋናው እሷ ማመኗ ነው አለች። እንዴ ማመንና እንትን ምን ያገናኘዋል? ልጅ ሕጂ ሕሰቦ ወዶም እዩ፣ ተረዲኹም ኣለኹም፣ ወዶም እዩ ተረኺቡ ዘሎ። ስለዚ ንኽኣምኑ ጥራይ እዮም መፂኦም፣ ወለዱስ ተረኺብና ኣለና ንኽብሉ ጥራይ እዮም መፂኦም። ልጃቸው እኮ ነው፣ ከ40 ዓመት በኋላ ያገኙት ልጅ ነው። ከልጅቷ ጋር ተጣልተን በጣም ኃይለኛ ችግር ውስጥ ገብተን ማዘር ነው በፍጹም ብዬ ይዣቸው መጣሁ። በፍጹም የትም የት ልሂድ፣ እኔ ሰው ቤት ነው ያረፍኩት። ኑ እኔ ጋር ወስዶታለሁ። መጣው ያለባቸውን ኬዝ ነገሩ። ማዘርየው ፐርሰናሊ ህመም አለባቸው። ሲሪየስ ኢሹ ነው፣ ህመማቸው ከባድ ነው። ኦኬ፣ ኣዲኡ ሕማም ኣለዋ ማለት እዩ። ኣዲኡ ንኤፍሬም ፀገም ኣለኒ ስለ ዝኸኣልዮ ክእልኒ እያ ትብል ዘላ ማለት እዩ። እንዳደረጋለሁ። ኦኬ እሺ ማዘር፣ ይሄ ከሆነ ይሄንን ለEBS እንናገርና እርስዎ የሚረዱበት ነገር ተመቻችቶ አካውንት በስሞት ተከፍቶ በአካውንቱ ብር ይገባል። ኤፋም ኤፍሬምን እዚህ ቤት እንከራይና ከኛ ጋር ተቀመጡ። አይ ይዤው እሄዳለሁ ካሉም አገር ቤት ሰው አለኝ ካሉም አገር ቤት መውሰድ። ካሊድ ወጣሁን አልኳቸው ማለት ነው። ከዛ እሺ ልጄ ይምጣና ከልጄ ጋር እንመካከራለን። አቤኔዘር የሚባል ታናሽ ወንድሙ አለ መጣ። ቆንጆዬ ወንድም አለው ማሻአላ ሂዝ በጣም አክቲቭ ምርጥ ልጅ ነው። ስራ እየሰራ ያለ ራሱንም ቤተሰቡንም እየረዳ ያለ ልጅ ነው እና እሱ መጣ። ቁጭ ብለን ተነጋገርን። ከEBSዎች ጋር ተደዋወለን። ምን ይሻላል ተባለ። እሺ ለሳምንት አንቺ ጋር ይቆዩ አሉኝ EBSዎች። ሳምንት አቆየኋቸው። ከስብሰባ ላይ ወስነን እነግርሻለን ነኢም አሉኝ። እሺ ስብሰባ ላይ ዓርብ ዕለት ተወሰነ። በቃ የሚቀጥለው ፕሮግራማ ልጃቸው አቤኔዘር መጥቶ ነኢም ማዘር አትችልም፣ እዚህ ሀገር መሄድ ነው ያለባት። በቃ EBSዎች ይሄንን ከወሰኑ ከአሁን በኋላ እዚህ ከቆየች እሷም ትታመምብኛል። ስለዚህ ትሂድ፣ ኤፍሬምስ ይዛው ትሂድ። በቃ ያለው ነገር ይደረግ፣ አካውንቱ እናንተ የምታደርጉትን ይለቀቅ። ስለዚህ በቃ ይኬድ ተባለ። እሺ ያልኩኝ። ኬኬን እኔም ገዝቼ መሳፈሪያ የትኬት 3000 ብር ያስፈልጋቸዋል። ለሁለቱም 3000 ብር ሰጥቼ 10,000 ብር በእጃቸው አስይዤ። ስለዚ ብዚ መወዳእታ ክነግረኩም ብEBS ይኹን በዛ ጓል ማለት እዩ ዝተወሰነ ነገር ኣብ መወዳእታ ወላ በቶም ስድራ ዝተወሰነ እንታይ እዩ ሓዊ እውን ኣሎ፣ ሓዊ እውን ኣሎ። ስለዚ ተመኻኺሮም ኣብ መወዳእታ ድሕሪ ሰሙን ይኸውን ገንዘቡን ሓገዝ ገንዘቡን ክህብዎም እዮም ወሲኖም ማለት እዩ፣ ብኢቢኤስ ደረጃ ማለት እዩ። ስለዚ እዚኣ ናይ ታክሶም ከምኡውን ናይ ጅቦኦም ዝኸውን ገንዘብ ሂባቶም፣ ኢቭን ኢቢኤስ ከዓኒ ኣካውንት ከፊቱ ከዓኒ ገንዘብ ሂብዎም ማለት እዩ። ስለዚ ሒዝኩሞ ክትከዱ ኣለኩም ኢሎም፣ ሒዝኩሞ ክትከዱ ኣለኩም ተባሂሎም ሒዞሞ ከም ዝኸዱ እያ ትዛረብ ዘላ ማለት እዩ። ከዛ በኋላ የፈለገ ነገር ቢሆን፣ ከዛ ምን አሏቸው ደውለው ቤተሰቦቻቸው፣ እንዳታመጩ፣ እዛ ገጠር ያሉት፣ እዛ ወልዲያ ያሉት ማለት ነው፣ አክስቶቹ፣ ምን ልታረጊው ነው ይሄ ልጅ እያሏቸው ነበር። መጀመሪያ እኔ ጋር ሆነው እየተጨቃጨቁ ነበር በስልክ፣ በጣም ረዥም ጭቅጭቅ። ስለዚ ኣብዚ እቶም ቀንዲ ከይተምፅዮ ዝብሉ ዘለዉ ከዓኒ እተን ኣሞታቱ ድየን ወይ ከዓ ሓትነታቱ ኣብ እቲ ዓዲ ዘለዋ ማለት እዩ። ሒዝክዮ ከይትመፂ ይብላ ኣለዋ ነታ ሰበይቲ ማለት እዩ። ኦረዲ ግን ኢቢኤስ ግን ገንዘብ ሂቦም፣ ባንክ ኣካውንት ከፊቶምሎም ናይ ሓገዝ ማለት እዩ። በዚ ከፊቶም ሰዲዶሞም እዮም ማለት እዩ። እኔ ተቆጣኋት፣ እንደዛ የምትለውን አክስትዬ፣ በፍጹም አንቺ እንዴት እንደዚህ አይባልም። እኔ ምን፣ እናቱ ናት እኮ ያገኘችው፣ እኔ ምኑ ነኝ? እኔ ለአላህ ብዬ ለሊላህ ብዬ ነው ያነሳሁት፣ ግዴታ የለብኝም። እንደውም ምን እንዳሉ ታውቃላችሁ? የሆነ ነገርማ ተሰርቷል እንዳትቀበይ። ከዛ እኔ በጣም ተበሳጨሁ። ምንድን ነው የሚሰራው? እኔ ከጎዳና ባነሳው፣ በጣም አዘንኩኝ። ማዘርም አረጋጉኝ። አቤኔዘር መጥቶ ይቅርታ ነይማ፣ ካሁን በኋላ ከማንም ጋር አታውሪ፣ ከኔ ጋር ጉዳዩን እንጨርሳለን በፍቅር በሰላም። ከኢቢኤስ ጋር ተነጋገርን። እየሄዱ እያለ አሁን የሚመጣ እሑድ እኮ አካውንታቸውን ኢቢኤስ ሊለቅ ነበር፣ ተዘጋጅቶ ነበር። ከዛ እነሱ መንገድ ላይ ሲያስቸግራቸው በቃ ቻው ብለው ለቀቁት። መደወል ይችሉ ነበር፣ ኢቢኤስ መደወል ይችሉ ነበር፣ ህዝቡን ተባበሩን ማለት ይችሉ ነበር። መልቀቅ አልነበረም። ትልቅ ስህተት የሰሩት መልቀቃቸው ነው። ስለዚ መወዳእቱ ኣብ መንገዲ ናብ ዓዶም እናኸዱ ከለዉ እዮም ኣብ መንገዲ ፈንዮሞ ማለት እዩ። ኣብ መንገዲ ፈንዮሞ ከም ትሪእዎ ዘለኹም ከዓኒ ብዙሓት ሰባት ከዓኒ ነዛ ቪድዮ ዓንተቦይ ዘረኣኹም ወይ ካብ እቲ እንዳ ኣውቶቡስ ደው ኢሉ ከሎ ክስእልዎ ጀሚሮም ወይ ከዓ ሰብ እዚ ሰብ ኣይረኸበን ብምባል ከዓኒ ቪድዮ ክሰርሕሉ ጀሚሮም። እዚ ዝገርም ነገር ግን እዛ ንዒማ ትበሃል ናይ ገበርቲ ሰናይ ትካል ዘለዎ ኣብቲ ዘለዎ ከይዳ ኣምፂኣቶ ከም ትሪእዎ ዘለኹም ኣብኡ ከይዳ እውን ቪድዮ ሰሪሓትሉ ነይራ። ንእሽተይ ከርእየኩም። ተነስ፣ ጃኬቱን አውልቅ ቶሎ። እስቲ ስማ፣ ለምንድን የጠፋው ከማዘር ላይ? ጃኬቱን አውጣው፣ እሺ፣ አውጣው እንዳለ ይውጣ። መቱ እንዴ? ማንም አልመታህም? የት አደርክ? ኤፍ፣ የት አደርክ? ደብረ ዘይት ቅመዋል። እሺ፣ አፉ አንተ የሆንክ ነገር፣ እሺ፣ አፉ እንደ መርግ ነው። ቆይ፣ ነይ፣ ቆይ፣ ቆይ፣ እንዳትቀላቀል ልጆቹ ጋር ሳትታጠብ፣ ገና እቀጣሃለሁ እኮ አንተ። ቀጥቼ ነው የምትገባ። እና እንደኛ እና ቁጭ በል፣ እሺ፣ እዛ ቁጭ በል። ስለዚ እዚ ምናልባት እቲ ቪድዮ ነዊሕ ስለ ዝኾነ ከም ትሪእዎ ዘለኹም እዛ ንዒማ ትበሃል ኣብቲ ናታ ትካል ወይ ካብዚ ናይ ኣእምሮ ሕሙማን ትእክበሉ ኣምፂኣቶላ ማለት እዩ። ዘሕጉስ እዩ፣ ደስ ዘብል ነገር እዩ። ከዓ ብዛዕባ ናይ ወለዱ ዝምልከት ነገር ግን ኣዝዩ ዘሕዝን እዩ። ምክንያቱ ፈትዮም ፀሊኦም ወዶም እዩ፣ ስድረኦም እዩ። ምክንያቱ ሓራይ ኣዲኡ ምናልባት ሕማም ክህልዋ ክእል እዩ፣ ግን ኣዝማዱ ብምሉኦም ኣለዉ። ኣብ ዓዲ ሲ ብምሉኦም ኣዝማዱ ኣለዉ፣ ኣሕዋቱ እውን ኣለዉ፣ መንእሰያት ኣሕዋቱ እውን ኣለዉ። ስድራ ዝኣልዩ ከምቲ ክትብሎ ዝፀንሐት ማለት እዩ። ስለዚ ፈትዮም ፀሊኦም ክሕዝዎ ይግብኦም ነይሩ። እንተኾነ ግን ኣዝዩ ዝሕዝን እዩ። ናይ ኣእምሮ ሕማም ስለ ዘለዎ ጥራይ ክንቅበሎ ይንኽእልና ክብሉ እሞ ከዓ ሓዎም ወዶም ክንሱ ኣዝዩ ዝገርም ነገር እዩ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ቻው።